سلام تناولنا الخوركم تقاتلتنا فانا ميديا كوربوريشن مدب قانقوا تግርኛ ياخم مكتال تركو مدب غاشا فانانا جميرلو غاشا فانانا واناوي هاغراو ጉዳያት ላልዕልና ናዳሰሰና ወخم ብሎ ምንድላው ናይሎም ምን ከምትልሙድ ሓደ ጋሻ ሒዝናልኩም ቀሪብና ለና ጋሻና አዋናዊ ክልላዊ ሃገራዊ ጉዳያት አድዮም ምሳና ስፍሕ ለለ ጻንሒት ክገብሩዮም ጋሻና እንቋ ደህና መጽ እንቋ ደህና ጸናሁም ይቀኒ ለይ ጋሻ ስለልኩም ጣዕሜ ለመስገን أنا ونيغني اللي عدل حسابي زقل صلوا سلزهابكم نية مسجن. اسكي سمو ميلا لولي تملكتنا قد محزل فلتوم كل يوم. قدس ون تجراوي سلالخونو أو جودها هاجرهم لي درادرون سلالخونو بركت لولي فلتوم يخون يوم جن للي فلتوم ساعات سمو ميلا لولي. سمي يوحنس هايلي بهال مجاوي إيه أو بيت كريستيان. هاجراو جوداي بتعمي زحملني زمعني إثيوبياوي زيجا بولدو تجراوي. إيه زي إثيوبياوي جيروز فتراني تجراوي جيروز فتراني منم زي وسدو منم زي فقدو إجزاء ذهبني من النسل زلنا بتعمي بإثيوبياوي النتين بتجراوي النتين زخور رأسوية مالت يعني اللي بتعمله مسكن يا ولما عنتي لقانينا قداين بفلاي كلنا كل تجراي كعود ما هجروا قداياتهم نيو خالوت زعواتات نيو أوتهم أديهم أنا نوقعنا كنت أنحمو كل تجراي بالتفتروا نجرات كنت جمرسكي بفلاي ما أو زحزوان أو أنا وخناتات تجراي أو العل شغلت للو خناتات نيو أو أنا وخناتات تجراي يكاتات الدو حزل للو خناتات بهم يجلسوا بتعمي زكتاتل رجز كابتو السنة جزين دحرة ميديا أيلخون زكتاتل اللو أنا مخنيات جدًا سلزخوني حدثب كاب أملاخ زتوهابو حدر الله دكاي كاب أملاخ زتوهابو حدرية عدي كاب أملاخ استقبلكو حدرية بسرونا أفتانا زامنو مسحف ناي امنت مسحف نود سبس أبي إذا جنة وسيدة أميتو سو كحبها كحلوها خنكوا خوا عزيز وإيز بالسلزي حب تفترة حب مريت حب فترة كله ود سم مقانوس لزها من ناتي إجام سلزخونة نايمي جم مريب زعوات تجري ملكتن سلزخونة كلا يب تجري زلوا خونة زدك السلزي كونه أفتنا يدك أسي ساعات تمبركي خز اللي يلو كفتم عبيتي أجندات نايولكي حزبين عديني يكتاتليت حز اللو خنيتات كميتر يوون زول كني نايلومي حمشت عمتي مثلنا مسناتكم تقام انترفيجيرا نيرنا حزبي تግራይ ይኹን حزبي ኢትዮጵያ አይተረድኦን ዞም ሰባት እዚኦም ዞም ኣብ ትግራይ ሕዚ ሓለፍቲ ኮይኖም ተቐሚጦም ዘለው ገዛእቲ ኮይኖም ተቐሚጦም ዘለው ሰባት ናይ መጀመርያ ብናይ ባዕሎም علامة استوجس سوات يكونوا من البات برخا خوص خلوا كابدي سايم برس خد خلوا مجمريا زحزوا علامة نيرو برخا مسأتو علامة تبتيني تفي تلويكي لأن كفتم مصر تعبيت زبهالو لأن مانيش متناي برلمان أي سهل سلاسة أول كوينو زنبرة دحار أوان هاي سلاسة عندهم عميس أو منقص الشفيت نيرو لو الرأس من قشاب تقرأي مسكدو بسلام أوعي تأتيمو أو وشت عدوم ساعته دما أب تايدل أب ناي عتان أب ناي تكستايل سرح زجورو قصة سيلة ويدما سحل إن نساتهم إن موسى الشعب يعني رمنا يترفنا يلوم مسيوم أو عدنا قال سخاب تجمرة نزبنا هنك على سين يلوم مسيوم استحوسوا إن نساتهم مستقتلوا ثم وانا صبوا أكيد لهم زبهالو زنور مستقتلوا مو تابوتهم كيروم كاب ددبيتنا بومبت مسكدو كون دحر عيو جزا زهابهم شعبياي سو عيو جزا شعبيا تقبلهم زمو سوات يفلوت يوم سقال حزل لو بوانا النت سبحات نجا بوانا النت يو سيوم مسفن يمانة جامايكا سلستي كيدهم برابع يوم قصة سيلة مساري خطيقو خيدمو قال بقال إساس بأكل رخيبو تحت قبرم تيهم وزي دا فيدال ديو زي كي وقدكم مسانا يتسرحون يوم ورح تقميت أماء ورح بانكري قمت نيرو قسسة سقاب ساتهم سمم معهم زودو موداتا كان حقزوكم هنا حنت شقوت تواهيهم كيدون عدهم زي مسوقدكم شعون عيلهم مستملسو قسسة يلمويتو
صوت حزب تግራይ ገሰሰየለ ኣብ ካኔቴራ መሸቀጥ ኮይኑ ስሑል እናተባሃለ ካኔቴራ እናተቸብቸበ ቀተልቲ ገሰሰስ ኣርማ ገሰሰ ሒዞም ይሽቅጡ ነይሮም the same thing after ዝወድኡዎም ማዓት ተጋደልቲ so ቶም ሕዝቢ ዘለው መራሕቲ ናይ መን ኣጀንዳ እዮም ሒዞም ኣትዮም ካብ መጀመሪኡ ናይ ሻዕብያ ኣጀንዳ እዮም ሒዞም ከይዶም እንታይ ማለት እዩ ሻዕብያ ናይ ባዕሉ ሰባት ኣብ ትግራይ ይኹን ኣብ ኢትዮጵያ መዲቡ ኤርትራ ንምግንጻል ዕላምኡ በቋራጭ ተግባራው ንምግባር ተመችይዎ ሶ እቲ ናይ ሻዕብያ ዕላማ ኣብ እዋን ስግግር በዓል መለስ እዮም ወዲዮምሉ ኢቭን ዘይሓተቶ ናይ ኢትዮጵያ ኣካል ዝነበረ ዓሰብ ሂቦም እዮም ሓደ ማንዴት ይውሎም ኣብ እዋን ስግግርስ ገና መንግስቲ ከይኮንካስ ውሳነ ክትውስን ኣይትኽእልን ህዝቢ እዩ ዝውስኖ ህዝቢ ኢትዮጵያ ክውስን ዕድል ኣይተዋሃቦን በገዛ ግዛኣቱ በገዛ ሃብቱ ኣየድልየናን እዮም ኢሎም ካልኣይ ቡትሮስ ጋሊ ሃርማን ኮሆን ኮፊ ኣናን እዚኦም ብሙሉኦም ኢትዮጵያ የድልያ እዩ እዚ ኸኣ ብዘወኑ ናይ ኢትዮጵያ ኮይኑ ይፈልጠን ናይ ወሎ ግዛኣት ነይሩ ኢሎም ተኸራኺሮም እዮም 100 ሚልዮን ሽዑ ኣብኡ ምጽሓ እዮም ነትሽር ባሕር በሪ ዘይብሉ ክቕመጥ 6 ሚልዮን ህዝቢ ክልተ ባሕር በሪ ክሕዝ እዩ ተገይሩ እዚ ደቆም ስለ ዝቐመጡ ብድሕሪኡ እውን ኢትዮጵያ እሳቶም ዘይገበርዎ ኣብ ስልጣን ዝነበሩ 27 ዓመት ክቕመጡ ዘይገበርዎ ኣብቲ ስግግር እዋን ኢትዮጵያ ዘይገበረተስ ኤርትራስ ትማሊ ተነፂላ ካብ ኢትዮጵያስ ካብ ኣፍሪካ ብኮፊ ኤክስፖርት ፈርስት ወፅያ ተባሂሉ ኣብ ዓለም ተዋዒዑሎም ካበይ ከይዱ ቡና ካብ ኢትዮጵያ ብምንታይ ከይዱ ኢትዮጵያ ብር እንድሕር ተነፂላ ኤክስፖርት እዩ ሶ ብዶላር ኢና ክረክብ ነይርና ብድሕሪኡ ብጣፍ ዘን እዚ ተቃዊሞም ኖ እዚ ትክክል ኣይኮነን ሓደ ህዝብና እናበሳበሱ ወርቀሰን ከይተረፈ ናነቀሉ የባረሩልና ኣለዉ ሶ እንድሕር ህዝብና ከምኡ ዝግበር ኮይኑ ኣብዚ ዘሎ ሃብቲ ፀጋ ናይ ኢትዮጵያ ኣይኸድን ስለ ዝበሉ እዩ ሓየሎም ብኢደ ዝርሰቐተሉ ማለት እዩ ህዝቢ ኢትዮጵያ ስቲል ኣይተረድኦን ሻዕብያ ደቁ ይቐሚጡ ነይሩ ሶ ህዝቢ ትግራይ ሳንሳን ክብል ምንም ከይርባሕ እሳቶም ገዛእቲ ኮይኖም ኣብ ኢትዮጵያ ዝኾነት ነገር ንሰርሐልና እናውሉ ሜጋ ፕሮጀክት እናርኣዩ ከምዙ ነንጨዋ ከተፃውድስ ዝብላዕ ጥዑም ጨና ዘለዎ ነገር ወጥመድ ትገብር ዝኾነ ሜጋ ፕሮጀክት ኣብዚ ይቐሚጥካ ሃንፈፎ እናበልካ ንህዝቢ ኢትዮጵያ ድሌቶም ግን ይገብሩ ነይሮም እንታይ ገይሮም ሁሉ ህዝቢ ትግራይ ዕላማኦም መበገሲኦም ናይ መጀመርያ ተጋድሎ ሓርነት ህዝቢ ትግራይ ታሕቲ ነይሩ ቀይሮም ህዝባዊ ወያነ ሓርነት ትግራይ ኢሎም ቀይሮም ከዓ ተሓናፊፅና ኢና ኢሎም ኢህአደግ ኢሎም ኣብዚኣ ዝገበርዎ ኣብ ትግራይ እንታይ ገይሮም ወላ ሓንቲ ንባዕሎም ዶ ማዓተ ነገር ገይሮም እዮም ንህዝቢ ግን ጠብ ዝብል ነገር ኣይነበ ማይ ነበሮ እቲ ህዝቢ ስቲል ማይ ይብሉ ስለዚ ትህዝ ዘሎ እዋናዊ ኩነታት ሽዑኡ ካብ ተዛረብክዎ ሓደ እዚ ሕዚ ዝገለጽኩልኩ ካልኣይ ብጣዕሚ ተሓንዮም ይዛረቡ ነይሮም ንሕና እንድሕር ካብ ኢትዮጵያ ወፂና ሆርን ኦፍ ኣፍሪካ ስክብተን እዩ እንዳኹማሪት ዝኾኑ ኢሎምስ ኣፎም መሊኡ እንኳን ደሳቶምስ ስየ ብ92 ዝወፀ ሰብኣይ ስየ ወፂኦም ሚድያ ከምኡ ኢሉ ኣብ ትግራይ ኩናት ተጀሚርኩም እንዳኹማሪት ያ ክትኮኑ ኢትዮጵያን ሆርን ኦፍ ኣፍሪካን ኢሉ እዚ ስኢሎም ኣይኮነን ይሰርሑ ነይሮም እዮም ብሰላም ብዓቃቢ ሰላም ሰበብ ገይሮም ኣብቲ ሆርን ኦፍ ኣፍሪካ ይሰርሑ ነይሮም እዮም ሶ ብኡስ ሕማቅ ነገር ክፈጥሩ እዮም ተዳልዮም ነይሮም ክንድቲ ዝደለይዎ ይኮነሎምን ግን ትሕዝ በፂሖምዎ ዘለው ናፍቲ ዝደለይዎ ዝኸይድ ኣንፈት እዩ ዘርኢ እንታይ የርእየኪ መጀመርያ ሻዕብያ ምስ የመን ብሓንሽ ደሴት ክጓነፁ ከለው ተጋደልቲ እዮም ከይዶም ተጋደልቲ ሕወሓት እዮም ከይዶም ኣብ ሓንሽ ደሴት ተወዲኦም ኣልቂቆም ንሻዕብያ ዝሃብዎ ሓንሽ ሓደ በሊ ደቂ ትግራይስ ኣብ ክንዲ ሻዕብያስ ከይዶም ኣብ ዓዲ ዓረብ ኣብ ባሕሪ ቀሪዮም ማለት እዩ ብድሕሪኡ የመን ሰራዊት ሕዚ ዜጋታታ ኖት ሰራዊት ዜጋታታ ኣብ ሱዳን ኣሎ ኤርትራ ዜጋታታ ዕጥቃ ዓጢቆም ኣብ ሱዳን ኣሎ ካብ ሕወሓት ኣርሚ 7 ኣርሚ 13 ገለመለ እናተባሃለ ኣብ ሱዳን ኣሎ እንታይ ይኾን ኣሎ ሆርን ኦፍ ኣፍሪካ ዝኸድዎ ዘሎ ከይዲ ብጣዕሚ ሓደገኛ እዩ እሳቶም እንድሕር ክህልው ኮይኖም ኣብ ብዙሕ ቦታ ዝኽተትወን ሓውታት ኣለዋ ክባርዕወን ኣለዋ
so that's እሱ happen ገይሩ ዘሎ ሕዚ ደቁ ኣብ መሰልጠነ ኣለው ይዝብል ነይሩ ሕዚ ቅድሚ ሕዚ ወደይ ተመልሚሉ ይስልጥነ ኣሎ ይዝብል ሕዚ ወደይ ሳዋ ኸይድ ይዝብል ዘሎ ዋላ ካብ ሳዋስ ናብ ዓደይ ኮነ ዝምለስ ዘሎ ናበይ ኸይድ ኣሎ ንሱዳን ይኣተሎ so ናይ ሊብያ ዜጋ ናይ ትግራይ ናይ ኤርትራ ናይ ባዕሎም ናይ ሱዳን እሞ ከዓ መንግስቲ ዘይኮኑ ክልተ ጀነራላት ዝሕምስዎ ዓዲ እዩ ኮይኑ ዘሎ ካርቱም ሱዳን so እቲ ህዚ ዘሎ ኩነታት ንዓይ ከም ትግራዋይ ነዴታት ትግራይ ብሕልፊ ነተን ሕዚ ዝነቕሓ ዘለዋ ቅድሚ ሕዚ ብጣዕሚ እየ ዝሓዝን ደቀንስ ኣጋዲለ እየን ዝብላ ነይረን ወሊድካስ ወድኻ ናብ ሞት እናሰደድካስ ኣጋዲለ እዚ ፍልጠት ኣይኮነን እዚ ድንቁርና እዩ ወደይ ንሞት ኣነ ይመውት ኣለኹ እምበር ወደይ ይህብን ኣይህብን ኢለ ክመውት እየ ተታኺሰ ምስ ሞትኩ ወደይ ኣቦኡ ንዝቐተለሉ ኣይጋደልን ፍሉጥ እዩ እዚኣቶም ብሽርሒ ስለ ዝሰርሑ ትማሊ ግርማይ ባህሊ ዘውፃ ሕንፍሽፍሽ 69 ትብል መፅሓፍ ኣላ ረአዮ ዝቐተልዎም ሰባት ልክዕ ትግራይ ክቆፃፀሩ ከለዉ ስብሓት ናብ ዝቐተሎም ሰባት ናብ ገዝኦም ከይዱ ሰርቲፊኬት ይህብዎም ስው እገለ ተጋዳላይ እገለ ባዕሉ ዝቐተሎም ነባር ተጋደልቲ ተሰዊኦም ተባሂሉ ባዕሎም እዮም ቀቲሎምዎም ለካ ሶ ኣብ ከምዚ ዝበለ እዩ ተቐቢሩ ዘሎ ቀታሊኡ እገለ እዩ ኣብ መፅሓፍ ወፂልና ማለት ገና ታሪኮም ገና ክወፅእ ቀዲምና ዝነቕሓና ሰባት ግን ገና ኣብ ስልጣን እናሃለዉ ንዛረብ ነርና ካብ ስልጣን ክውገዱ ከለዉ ንዛረብ ነርና ስቲል ንዛረብ ኣለና ሰማዐ ዘይረኸብናሉ ባንዳ ተባሂልና ተፀረፍናሉ ብዙሕ ዝደኸምናሉ ሎሚ እንተስ ባንዳታት ክበሃሉ እንተስ ዝነቕሑ ዝተበራበሩ ክበሃሉ መዓት ኣይፋልን ዝብሉ ርኢና ኢና ስለዚ እንታይ ይርአ ኣለኹ ህዚ ሓደ ጀነሬሽን ጋፕ ይርአ ኣሎ መዓት ወለዶ 1 ሚልዮን ኢና ሲኢና መጀመርያ ዘር ተጨፍጭፍና ጀኖሳይድ ተኻይድና 1 ሚልዮን ሞይትና ይብል ነይሮም ድሓር ቁፅሪ እዩ ዝንገር ዘሎ እምበር ሚልዮን ዝበሃል ትግራዋይ የለን ከዓኢሎም ከም ድለዮም ብነፍሲ ደቂ ድኻ ብነፍሲ ደቂ ንጹሃን ተጋሩ ኢትዮጵያውያን ዝሽቅጡ ጀነራላት እዮም ዘለውዋ ትግራይ ቅድሚ ሕዚ ሓደ ውድብ እዩ ብትሕቲኡ መዓት ሰባት ሒዙ ዝገብር ነይሩ ሕዚ ውድብ ባዕላ እታ ውድብ ትበሃል የላ ጀነራል መን ሽሙ ወዲ ምግበይ መን ጀነራል ምግበይ ብሓደ በኩል ወዲ እምበይተይ ብሓደ በኩል በብስሞም ንናይ ባዕሎም ሒዞም ወዲ እምበይተይ ዝጉሕጉሖ ወርቂ እንተኾይኑ ፍስሓ ዝጉሕጉሖ ማርብል ክኸውን ይኽእል ኣብ ትግራይ ዘሎ ሃብቲ ፀጋ ተፈጥሮ ህዝባ 5 ሳንቲም ዘይተረውሕሉ እሶም እናጓሕጉሑ ሕዚ ከምዚ ናይ ማፍያ ጉጅለታት መዓት ኮይኖም ኢቭን ታውድብ ዘይትእዝዞም ሰባት እዮም ዘለዉ ሕዚ ጀነራል ምግበይ ናይ ባዕሉ ሰራዊት መልሚሉ ኣሰልጢኑ ንሱዳን ክሰድድ ከሎ 30% ይወስድ እዩ እንድሕር ተባሂሉ እሱ $500 ንሓደ ትግራዋይ እንተመዲቡ ናይ ሱዳን መንግስቲ ነቲ ቆልዓ ዝወፅሖ ናይ 500% 30% ይወስድ 70% ምግበይ ይወስድ ደቁስ ይሽየጡ ኣለዉ ደቀና ይጋደልሉ እዩ ሕዚ ኣየጋደልን ክብል ከሎ ደቀ ይሽየጡን ማለት ምዃኑ ኣንደርስታንድ ክገብር ኣለዎ ትግራዋይ እዚ ተዓዚበ ኣለኹ ብጣዕሚ ሓዚነ ኣይፋሊለን ዝበኽያ ዝነበ ዓዴታት ይርአ ኣለኹ እዚ እቲ ቀደም ዝሕመኒ ዝነበረ ሕዚ ሕምወን 4-5 ሰዊአን ከም ጀውዲ ዝዛረብኦ ነበራ ሕዝማ ይህብን ናብ ማለት መፅአን ኣለዎ ሶ እዚ ዓብዪ ለውጢ ይርአ ኣለኹ መገዲ ኣለዎ ንናይ ባዕሉ መገዲ ኣለዎ እቲ ለውጢ ምምፅኡ ሰናይ ኮይኑ መሰረታዊ ለውጢ ክመፅእ ግን በዙይ ጥራሕ ክዓርፍ ይብሉን ዝብል አንደርስታንዲንግ ኣለኒ እቲ ዝዓበየ ነገር ናተይ ተራ ሓደ ንህዝበይ ከፍልጥ እየ ከንቅሕ እየ ካልኣይ ብውልቀይ ኮነ እቲ ከምዚ ኸማይ ኣብ ቅድሚ እምነቶም ኣብ ቅድሚ ኣምላኾም ዝንብርከኹ ሰባት ትግራይ ሒዞም ክንብርከኹ ትግራይ ሒዞም ክነውዑ ኣምላኽ ጣልቃ ከኣቱ መንግስቲ ጥበብ ክረክብ ህዝቢ ዓይኑ ክበርህ ክጽልዩ ኢላቦ ማለት ይግረ መገደይ ምስቲ ለልዕልናዮ ሓሳብ ብፍላይ ድማ መናእሰይ ይሽየጡ ኣለዉ ምስቲ ልብል ምስቲ ግፋ እውን ተሓሒዝና ብፍላይ ኣብዚ ሕዚ እዋን ግፋ ላተበራኸተ ኢሉ ኣሎ
ولا قدم حزلا سمعنا لنا نقرنيو لا أديس أبابا لمسؤو كان مكينة نتحفزنا أتيو عارات حيزهم لا مكينة لتصبوا لنا رسالة لا تحفزوا لا أتيو نيرم يبهر حز ما جزا لا تكحكحة زوم لقات أمم ساعات ولا محرم يديهم لا كافرنا يمركوا زي نقر سومها ميريو مستقفات تحيز بفلاي سانيش نلعب بالنهاية نحلف اوفيشال ስለዝኾነ ህዚ ጋሻ ኮይኑ እምበር ተፈጥሯዊ ባህሪ እዩ እዚ ንምርኣይ ሰብዓታት ካብ ሰብዓ ጀሚርክ ስጋብ 73 ኣብ ዝነበረ ግዜ ስዕስዕ ኩናት ነይሩ እዩ ስም ዝቀያየረ ወፍሪ ነይሩ ወደርጊ ካብ ራዛ ዘመቻ ጀሚሩ ሳቶም ቀዳማይ ወራር ካልኣይ ወራር ገለ መለ ዝብልዎ ሽዑ ጓሶት ከይተረፉ ካብ ምሕላው ጣል ካብ ምሕላው ከፍቲ እናተጨው ይውሰዱ ነይሮም እዮም ሽዑ ኣክንዲ ጓሳ ኡይ ዝብል ሰብ ስለ ዘይነበረ ካልኣይ እቲ ኣብ ከተማ ዝነበረ ብሰንኮም ዝተፈጠረ መስሓብ መንግስቲ ዝወስዶ ዝነበረ ስጉምቲ ነቲ መንእሰይ ኣበራዒድዎ ነይሩ እዩ ተጠቂሞምሉ እዮም ብጣዕሚ እዮም ተጠቂሞምሉ ስኑ ፕሮፓጋንዳ ተጠቂሞዎም እዩ ወንድሕር ክመውት ኮይነ ካብዚ ኣብ ስፋልት ተዘርጊሐ ቀሽብር ዝበሃል ዕድለይ ክምኩር ኢሉ ይኸይዱ ኣብቲ ናይ ትማሊ ዝነበረ ኮይናት እውን መጀመርያ ክኸዱ ከለው 30% እዩ ናይ 10% ካብ 300,000 30,000 እዩ ኸይዱ ካብ 300,000 ካብ ሓደስ ካብ 10 ሓደ ከምዝ ማለት እዩ እዩ ኸይዱ ናብ ቆላ ተንቤን ክወርዱ ከለው ድሓር ግን ሰራዊት ሻዕብያ ብምብራቅ ትግራይ ምስ ኣተወ እቲ ዓንቶ ስኢልና ብውልቅና ቅድሚ ካሜራ ንወጉዖ ዝነበርና ዞም ኣቦታቶም ናይ ጀብሃ ቅድሚ ጀብሃ ዝነበሩ ናይ ራቢጣ ወለዲ የማናይ ኢድን ጸጋማይ እግርን ወይ ድማ ጸጋማይ ኢድን የማናይ እግርን ዝተቆረጾም ብስርዓት ሃይለ ስላሴ ቂም ሒዞም ስለ ዝነበሩ እዚ ታሪክ እዚ ተነጊርዎም ትርክት ናይ ክንደይ ኦልሞስት 100 ዓመት ዝገበረ ትርክት ተነጊርዎም እዚ ክትፍደዩ ኢኹም ተባሂሎም ስለ ዝኸዱ ዝረኸብዎ ሰብ ብጥይት ወባ ይብልዎ ነይሮም ዋይ ሞት ንሞት ደኣ ዘይንኸይድ ኢሉ ሞይቶም ዝነበሩስ ከም ሓድሽ ሓመድ ልሒሶም ተላዒሎም ማለት እዩ ድሓር እቲ ንህዝቢ ትግራይ ደው ዝበልኩ ዝበለ TDF ዝነበረ ብዋናነት ምግበይ ይዝከረና ኣብ ሚድያ ተለይቑ ነይሩ እስኻትኩም ተጋደልቲ ኢኹም ናይ ትግራይ ሰራዊት ኢኹም ተጋደልቲ ኢኹም እምበር ንወይንኹም ካሊእ ጦር ኣይኮንኩን ብግዲ ሒዝዎም ንምንታይ TDF ተይሎም ፅባሕ ገደል እተኽብልዎ ከይብልዎ ዝገበረ ገይሩ ዓምፂፅ እትይዎም ድሓር መመራርሓ በዓሎም ኣትዮም ክመርሑ ከለው ኣብቲ ኩናት እቲ መንእሰይ ኣብቲ ብልሒ ጫፍ እትዮም እሳቶም 50 ኪሎ ሜትር ርሕቐት ኮይኖም እዮም ዘዋግኡ ነይሮም የዋግኡ ነይሮም ወ ኣበይ ኮይኖም 50 ኪሎ ሜትር ካብ ሓዊ ርሒቖም ኪሎ ሜትር እዩ ኣይሞትን ዛት ስዋይ ዘይሞትሉ ምኽንያት ርሕቕ ስለ ዝኾኑ እዮም ካብቲ ኩናት ስለዚ እቲ ግፋእ ቀደም ነይሩ እዩ መልክዑ እዩ ይቐይሩ ህዚ ኦፊሻል ገይሮሞ ኦፊሻል ግበር ከሎ ኣይፋለን ኢሉ ህዝቢ ነቂሑ ማለት እዩ ምክንያቱም ድሕርቲ ኩሉ ኩናት ሓንጌሩ ተሸኪሙ መቐለ ቤተ መንግስቲ ምስ ኣተዎም ወንበር ፕራዮሪቲ ሂቦም ምስ ቁስሎም ሓሲኾም ኣብ ሆስፒታል ዝወደቑስ ሓሳኽ ኢሎም ክፃረፉ ተቐሪፆም በኣደባባይ ርኢናዮም ማለት እዩ ሽዑ ነቂሑ ለካ ናህና ሞት ጉዳዮም ኣይኮነን ንወንበሮም እዮም ሶ ዕላምኦም ወንበር እዩ ዕላምኦም ናይ ባዕሎም ጥቕሚ እዩ ሃብተ ፀጋ ትግራይ ክጉሕጉሑ ከለው ነደ ትግራይስ ማይ ከእትውላ ኣይኮነን ንመንእሰይ ትግራይስ ፋብሪካ ሰሪሖም ናይ ስራሕ ዕድል ክፈጥሩሉ ኣይኮነን ቢልዮነር ወርቂ ሸይጡ ቢልዮነር ኮይኑ ኣብ ዝኾነ ዓዲ ክነብር እዩ ማለት እዩ ብጣዕሚ ዘሕዝነኒ ግን መብዛሕትኦም ካብ ስሳሕ ሓሊፎም እዮም ዕድሞም ክንደይ ክነብሩ ተስፋ ከም ዝገብሩ ይፈልጥ እና ትግፋ ብቐትሪ እዮም ዝገብርዎ ብጣዕሚ ዘሕዝን ነገር እዩ እሳቶም እንታይ እዮም ዝብሉ ዋ ፎቲ ዝጋደል እምበር ውድብና ኣእሚና እያ ተጋደል እምበር እዮም ዝብሉ ኸይ መንጆሪኖ ወፂያ ከምኡ ትብል ሰሚዐ ኣለኹ እቲ ደብረፅዮን ዝበሃል ከምኡ ክብል ሰሚዐ ኣለኹ ግፋ ዝበሃል ይብልናን ክብል በቃ ሽምጥጥ ምባል ካብ ቀደሞም እዩ ሕዚ ዓይኖም ቁሑ ሰብኡ እናበለ እምኒ እናደርበየ ኣብ መሬት ፈፈው እናበለ ኣዴታት እናተረኣየ ኣይገፈፍናን እዩ ዝበሃል እዚ ኣብ ታሪክ ትግራይ እቲ ዝዓበየ ዝሕዝንን እቲ ዝዓበየ ውርደትን ነዴታት ትግራይ ንመንእሰይ ትግራይ ሰብ ከም ዘይብላ ባሊ ህዝብላ ከም ዘየላ ዓይነት ዝኾነት ትግራይ ምርኣይ ንኹሉ ትግራዋይ ዘሕፍር ተግባር ይመስለኒ
ل5 ዓመታት لأكليو زي حجاو جل هوحات لهزو تجري لا مرحلة ركب حزون بجدي قاعد يصحيزو لا مرحلة ركب لم تأيو زي ليه حجاو جل بفلاير ما قدموا له لجزيات سلام والنور لجزي لتهزون أي روحي حزر ما قاعد يصحيزو لك جزيو لحنجد الركامو زوزني أنا جر كوينات مراتو تأيو لسهم كم تزي نجار كخي تفتروا بحريو كمسرت كله كويناتي تمسريتو تعيا جزاء أو كوينات نايزنورو فترتو إيو ناي إثيوبيا تاريخاوي سألات مسبهالو نأبنت كدمت إليان إثيوبيا نمرار عوي أمبيشس نورا جبسيا بمسوا كدمت إليان زمساتنا جبسيا سلست جزء مسحس أيها نسرع عين مسرع سألونا نقطي مومين جبسس كولني ختجبر مالتي تعلامة اتماي كتتنا أزوجح ماي أباي ويد ما نايل السودان رجيسو بزح كيلومتر خيديو أو سودان أو جبس زاتو جبسي أندر كولني أبنا إنجليز أبزنا ورتلو جزء إندستريال أبيوت بحال نيري سو تكستايل زمرتلو جزء اتجبسي بكولني بنا إنجليز كولني نهالوت ناي جبس هزبن ناي جبس مريتن إنجليزاويان يتقوم وصل زنورو نت هزب حارستاي غيرهم نت جبساوي حارستاي غيرهم ماي أباي تتقيمهم توت يمرتي أمنيرهم إنجليزاويان سو كلني خترف كله رسوم خلو نمنتاي مسيوم ناو إثيوبيا نمنتاي تفلفل ماي أباي نمركاوي إثيوبياويان ولد نيرومنا سمو ملعلنا نخرع لهم ويان بتعم زحفر لهم فيودالاتيوم مدحرارتيوم نابله شموم كتسلمهم تاريخهم كتفهم بسرو سموم كيلعل زد اليوم خبر ولادي يوحنس رابعي نقص نقص إثيوبيا بسرون أو إثيوبيا فيدراليزم زجمرة سوي نابنت راس علي ناي ولو جزاء نيرم أبا جفار أو جمان نيرم كمنا بالكتونا أو دو نيرم نزيهم كله السخانة دبو نجوسيها السخانة يولو نجوسيها السخانة إجلا نجوسيها أنا نجوس أنا قصدي إثيوبيا يلو سنترهم أو تجرا جيرو فيدرالاوي من محداريهم مصريتهم بزنا إلى مقام قصة هذا اليوم فيودالي الكا مدحر حري الكا في الرجوم كاوم زحشة نجار تسرح خاي عاد قرميم كا شيت كا يوحنس أيد فرون زوله بحري شيت كا بنسا هيوكا مو مع التجارز ودقلو هيبكا نعاتاتهم من نشاو ناي مورال عقمي فتصيمو أي بالكاني كبهال زقبوء زنبرة ويانه إتو تفترهم حماق سلزخونا نامن يم كيدم تبيقهم ناب قبس يم كيدم تبيقهم عيو غزان أي قبسي قبس إنمنيا أوافيرا مجمرة أب معراب إثيوبيا نؤنك أب سمين إثيوبيا نجبهان نرابطاني مش أوافيرا زيهم بهاي لسلاسة جزء تقالس زنوريا أنصار منقص زواجو زنوريا نزيهم زحجز من نيرو بعلامة زي الرخويم إيهابان ويانا بعلامة زي الرخويم كلهم مسئيديو ممكنياتهم ناي كلهم سرعات ناي كومينيست سرعاتيو بتيوم دما ديمقراطي يمزلو نيرو إيديو مسراتي لو رأس منقشان جنرال نقاط جيني نيم نيرو سو زيهم كلهم بعلامة زي الرخبو سبات من يحجزهم نيرو شعبيا نيهابا شعبيا أبا إثيوبيا لا تحجزان نيرا نويانا تحجزان نيرا زومناي تجري يمزلوهم ويناي سحول يبلوهم نيرا مسئدو لول منقش أخوص خلو إيه اللي فيه سوا ركب نيرو وميو علامة أمتايو كل ندحر مسارية هنا إثيوبيا كتفرسيا كل ندحر تواجيو صباح الصبح سمكم زواجو يفلتيا دحار اتقندي ملعاليهم كوينات تورنت سلازي نبرة كاو تورنت كوس أيخو ناي سلام جيزي أيدليوان سلام تليو كتفويا نمنتاي كده حزي كم شفت أيام زنور نيرم غوريلا فايتر كوينم يم زنور نيرم منقست خوينم منقست خوينكا حلفنت لكا تحتاتنت ون لكا حزبي ختم محدادر عدي ختم محدادر تحزب اندحر زي ما تشوك عمسيو عميسو حزبي اقرا منقد خت حسبي زدلي نرؤسو مسي مراحتي نايلهم صويعهم يفلطون هز خت حتى نخلخي مراحتي تግራይ خلكنو مراحتي يكونوا جزاءت تግራይ اوزي تايبلو نيرم
ገዢ ፓርቲ እዮም ዝብሉ ነይሮም ንሕና ንምርሐኩም ኢትዮጵያ ገዛእሲ ኢና ይትፈልጥን ዝመርሓ ያሲና መራሒ ያሲና ገዛእትማ መፈንቅለ መንግስት ገይሩ ተዋጊኡ ህዝቢ ዓሚፁ ይኹን በቃ ገዛኢ መዓት ረኺብና ኢና ኣብ ዘበና ገዛእቲ ነይሮም ሞያ ዘመሓደርዋ ነይሮም ብእምነቶም ዝጸንዑ ብመርገጾ ዋላ ብትምህርቲ ብዝነይ ዘመናዊ ትምህርቲ ዝዓበዩ ይኹኑ ብመንፈሳዊ ትምህርትን ብተፈጥሮ ኣምላኽ ብዝሃቦም ፍልጠትን ዓዲ ዝመርሑ ዓበይቲ በላሕቲ ሰባት ነይሮም እዚኦም ኣብ ምንታይ የተኩሩ ተይልክኒ ኣብ ኩናት ንምንታይ ኩናት እንተልዩ ሓደ ህዝቢ ክሓቶም ኣይኽእልን ናብ ምንታይ እዮም ዘቆላልፍዎ ኩሉ ኩናት ናብ ምንታይ እዮም ዘቆላልፍዎ ናብ ዘርኢ እዮም ዘቆላልፍዎ ሻዕብያ ዝነበሮም ኩናት መፅኡ ትግራዋይ ከጥፍእ መፅኡ እዮም ኢሎሞ ትግራዋይ ከጥፍእ ኢሎሞ እዮም ኣትዮሞ ሓደ ትማሊ ምስ ፌደራል መንግስቲ ዝገብረው ኩናት ተጋሩ ከጥፍእ እዮም ኢሎም ብሕጊ ክሕተቱ እዩ ነይሩ እንድሕር ኩናት ዘይተላዒሉ ክሕተቱ እዮም ኣብዚ መንግስቲ ኮይኖም ዝወረርዎ ዝገፈፍዎ ዝቀተልዎ ካፍቲ ዝበልዕዎ ገንዘብ ብላዕሊ ዘጥፍእዎ ዜጋ ስለ ዝበዝሕ ኣምላኽ እውን ፍርዱ ስለ ዘይሓድግ ስጋ መውዳእታ ይለቆምን እግዚአብሔር ዋላ መንግስቲ ምሕረዮም የበቃ ድላዮም ይግበሩ ኢሉ ገዲፈያ ትግራይ ተዝብል ኣቦይ ዝገይ ይለቆምን ምክንያቱም ደም እዩ ደም ሰብ እዩ እዚ ድሓር ክንምለሶ ንኸውን ዜሩ በዘይካ ጦርነት ክነብሮ ይኽእሉ ጦርነት ተልዩ ተሓታትነት የለን ምስ ወፃኢ ርክብ ብቐሊሉ ክገብሩ ይኽእሉ እዮም ወፃኢ ክብለክ ከለኹ ናይ ኢትዮጵያ ምልማዕ ንዓታቶም ስጋኣት ዝኾኑ ከም ግብፂ ንፀላእስ የማን ኢድ ኮይንካ እሞ ከዓ ንህዝብኻ ብጣዕሚ ዘሕዝነኒ ንትግራይ ንሓረ ክነውፅእ ኢሎም ንተጋሩ እዮም ዝሸጡ ዘሎ ዝወለደት ወደይ ተማሂሮ ብዙ ክበፅሐሊ እያ ትብል ነይራ ዝተማሂርካ ምንም ምርካብ ከም ዘይካል ሪኦም ወዮም ዋላ ኣብ ገዛእት እናሃለዉ ምንም ናይ ስራሕ ዕድል ኣይፈጠሩሉ ነቲ ህዝቢ ተማሂሩስ ናብዚ እዩ ዝመፅእ ነይሩ መብዛሕትአን ኣብ ኣዲስ ኣበባ እንዳሽሮ እንዳ ጀበና ቡና መጀመርያ ዝጀመራ ተጋሩ እኮ እየን መንደኾን ሽሮ ብሽሮ ስመን ዝፍለጣ ማዓት ተጋሩ ነይረና ሽሮ ኣብ ኣዲስ ኣበባ ስለ ዘይነበረ ኣይኮነን ፈጠራ ናይ ባዕሉ ዝጥቀም ስራሕ ዘይንዕቕ ተባዕ መንነት ኣብቲ ትግራዋይ ኣሎ መራሒ ግን ኣይረኸበን ሰው ወሲዶምስ ንሞት ይሸጥዎ ኣለዉ እሶም ክኽዕብቱ ማለት እዩ እዚ ተዓብየ ፈላላይ ጽቡቕ ያው ሕዝቡን ናፍትና ካብዚ ናይ ህዝቢ ትግራይ ጉዳይ ንወፂ ያው እዋናዊ ኩነታት እውን እሱ ክነልዕል ስለለገደና ናብ እቲ ሕቶና ክንሰግር ከለና ድማ ህዝቢ ትግራይ ፈታዊ ዓዲ እዩ እምነት እኒአዎ ጥንኩር ዝኾነ እምነት እኒአዎ ሃይማኖት ዘለዎ ህዝቢ እዩ እዚ ዝሃለወ ግን ካብዚ ወፂሕዎ ዝነበረ ፀገም ካብዚ ወፂሕዎ ዝነበረ መከራ ከይሓወየ ህዝቢ እዚ ናይ ሕጋዊ ጉጅለ ህወሓት ሕዚ እውን መሊሱ ብተፃራሪ መንገዲ ምኻዱ መልዕል እዩ እዩ ላኡ ኢና ክንሰግር ሕዚ እውን ካብኣይ ንወፂ ብጣዕሚ ፅቡቕ ሕቶ እዩ ግን ከይትቕየምና ሓደ ነገር ክነገረክ ይደሊ እየ እቶም ሕዚ ዝበልክዮም ተጋሩ እቶም ሃይማኖተኛ እቶም ዓዶም ዝፈቱ ዝበልክዮም ተጋሩ ኣየኒኦም እዮም እየ ናተይ ሕቶ ናይ ማን ዲና ሃይማኖተኛ ዲና ናይ ማን ዓድና ንፈቱ ዲና ከምኡ እንተንኸውን ነርና ትግራይ ሸይጣን ይመሓንደረላ እቶም ዝበልክዮም ሰባት ኣብ ዘበን ዮሃንስ ዝነበሩ ሰባት እዮም ምናልባት ኣብ ሃይለ ስላሴ ተመናሚኖም ኣብ ደርጊ ጠፊኦም ከምኡ ዝብል አንደርስታንዲንግ እዩ ዘለኒ ንምንታይ ሙሉእ ብሙሉእ ኣብ ደርጊ ኣይጠፍኡን ንምንታይ ተይልክኒ ደርጊ ኣይዲዮሎጂ እግዚአብሔር የለን እዩ ኮሚኒስት ኣይዲዮሎጂ ስለ ዝኾነ እግዚአብሔር ወያነ እውን እግዚአብሔር የለን እዩ ዝብለክ ኣነ ብጣዕሚ ዘሕዝነኒ ሽግ ወያነ ኢሎም ክምልምሉ ሰብዓታት ውሽጢ ኣብ ሓደ ቦታ ካድሬኦም አይ ቲንክ ኣባይን መለስን እዮም ከይዶም እግዚአብሔር የለን ዝብል አይዲዮሎጂ ንትሰብ ንምንጋር ትግራዋይ ሽዑ ብጣዕሚ ስኩፍ እግዚአብሔር ዝፈቱ እግዚአብሔር ዝፈርሕ ህዝቢ ዝነበረሉ ስለ ዝኾነ ኣምላኽ ይጋገደ ይጋገን ኢሎምስ ምይጥ ምስ ኣታ በስመ ኣብ በሉ ታይታኹንኩም በስመ አብ ወመንፈስ ቅዱስ ግዛ ኢሎም ሰይጣን መን ፈጢርዎ ባዕሉ ተተፈጢሩ ኣምላኽ እዩ ማለት እዩ እግዚአብሔር ተፈጢርዎስ ተጋጊሎ ማለት እዩ ቦይ ዝጊሎም ጥያቄ ወርሶም መርዚኦም ዘርእዮም ሎ ትዝበልክዩ ህዝቢ ካብ መከራ ሳንሳ ንምስለ ሕዘ ዴታት ኢና ንርኢ ዘለና ኣብ ቤተ እምነት ከይደን ፈፈው እናበላ መሓመድ ክምህለላ ጀሚረን ኣለዋ ናብ መን እየን ዝምህለላ ናብ ፈጣሪ ስለዚ ገፀን ይመልስ ኣለዋ እቲ መፍትሒ ክኾን ዝኽእል ንዓይ ዝርድአኒ ካብ መጀመርያ ክፍለ ዘበን ጀሚሩ ኣብ መሬት ትግራይ ዝፈሰሰ ብግፍዒ ዝፈሰሰ ደም ተዘይተነሲህና በብእምነትና
اسلامي بامنته كريستياناي بامنته كله بامنته تزيتنسيو سور نايت مرقم زلو او تግራይ كردك انا بناي بعلي بمجدي بصنعتي كيد زرخوكو ነገር كنገرك اكسوم كغبني لخيد كافتن زغبنيا بوتاتات كلته بوتا طرح كم مقابر وصايه حنتي اب دغاف اكسوم صين ترخبيا حاولتታት زلوا بوتا تناي اكسوم حاولت بوتا قدم زبن كريستنا دو زبلاين تن او زلوا حاولتي كريستيان يكونان اسلام يكونان جست حاولتين ሃይማኖት ዘይነበሮ መንግስቲ ይሰሪሕወን ምስ ክርስትና ከተሓዚ ሙከር ምስ ገለ ከተሓዝ ወይ ምክሩ ተክለ ይኮነን ድሓር ክትግብኒ ይኸለኸ ሓንቲ ታቦታሳ ካልአይቲ ታናይ ሚኒሊክ ፈረስት ዝበሃል ንግስተ ሳባ ናብ እስራኤል ከይዳ ካብ ንጉስ ሰለሞን ጠኒሳ መጽያ ወሊዳቶ ዝበሃል ንጉስ ኢትዮጵያዊ ቀዳማይ ንጉስ ሚኒሊክ ዝበሃል ቤተ መንግስት ነይርዎ እዩ ኣክሱም ታ ቤተ መንግስት ቅሪታ ኣካላው ኣላ كلتينين تن كم مقابر وصاز خونا كاو وچي ناي إيزانا ناي رمهاي ناي كاليب ناي سايزانا ناي نغاوس مقابر يختغوني شوعته كابت شعته مقابر يو كلته كم مقابر وصاز خونا ات مقابر ناي نغاوس تاريخ كوين خغوبنا خلو مرغم الله وشت تاريخ مخانو يكون انت صقم اتي اذا اكل حاولت دو زبلو نغاوس تاريخهم كلعل زنورم مهزو حاويرو خلعال يقبا قنتا اي خطري افت مقابر لك بدرجه افتا حاول تخصم زلو تورد خلخي تمقابر ناي رمهاي ناي ايزانا زولو خبوتا خطاتو خلخي اندر جراوند خطاتوي زين ازي ناي نغوس اقل مقابر يولو خنا عبنت ازي ناي ايزانا مقابر يتيلوم خي وي ناي رمهاي تيلوم خي او تقا رمهاي مسقلنيا اربعه حاولت اللوا اربعه مقابر اللوا نهاتو نغون زدقسه ساصن ناي مقابر زمسل بامن توقري خطري نايتوم أربعة جن مسكلنيا سكويرين دهار تاي فلا يكتبوا يخلق تزجوني كسب he know nothing تاي نابلا خمس خنا يفلتن تاريخي يزنقركي تسمع تاريخ بتوفيت تقبل تاريخ يزنقركي أبرانا صحف كله يخيل يفلتن كاو صحف صنعوا خومني خيل انت يزولكي زي ناي نقص رمهاي مكابريو اوكي بيمان بسقام برأس بإجري أربعة نايتور جنرالاتو ناتو زخبره نبرت مساريا زلو ነገር ሒዞም ገና በህይወት እንሃለው ጉድጓድ በቁመት ተخعይትሎም ጧፍ በአውጀዲ በሰፈፍ ናይ ማዓር ተገይሩ ተሰሪሑ በህይወቶም እንሃለው ጧፍ እና ተለኮሰስ ሒዞም አትዮም ደውሎም ምስ ጎይቶም ተቀቢሮም you know what it mean በህይወቶም እንሃለውስ ጎይቶም ስለዝሞተስ ብኖራ ይሽዑ ሲሚንቶ የለን ብኖራ ተነሲኖም ድሓር ድሕርናታቶም ሓውልት ምልሳኑ እዩቲ ሰብኣይ ዝቕበር ንጉስ ዝቕበር ازي نغوس اغليا مويتم توهيدو حاشاخيروم تقويرم توهيدو تاريخ تقميطي مرغم تقميطو كباهل يزغب امبر تاريخ يكون انزي ابو خصم زلو مانياوم ناي امنت تختال زخونه سب دغو وصيو ابدباباي كنسحالو ولدنا سرحو غفعي سب بهيوتو تقويرو ايمو محرنا يلو كمهللو ازي حدا مرغمي ازي مرغمزي اب قدامي كفله زمن يجميرو غنا بحدا نغوس يعرفن بدحريو كابرم هاي قصيل كين ناب إيزانا كاب إيزانا قصيل ناب سايزانا كاب سايزانا قصيل كلهم غيرهم ويم كاوزي نجمر تنسها مفتح زغون زي لا يزامن ننسها بالدباباي تقراوي بمولو وزي انت هيسعيو تيلكني بدحريو زموصو ساباويان بلني ግብጽ በልኒ ጣሊያን በልኒ በሙሉ ዝመጽ ኮይና ታወይ ነይሩ ኣብ ትግራይ መጨረሻ ትናይ ዓድዋ ጦርነት ዝበሃል ካሙሉ ኢትዮጵያ ዝኸዳ ዓጽም እኮ ኣብ ዓድዋ ይወዲቁ ኣብቲ ኮይናት ይተወዲ ማለት እዩ ብኡ ግን ይዓረፈን ሃይለ ስላሴ ምስ መጽኸ ኣብ መቐለ ኣብ ማእኸል ዕዳጋ ህፃውንቲ ደይ ተወድእን እዮም ደቂ ለሚን ዝበሃሉ ለሚን ሸጣ ኣብ ዕዳጋ ሰኑ ተወዲአን እየን ብኣየር ተደብዲበን ብድሕሪኡ ኸ ደርግ ናብ ስልጣን መጽኡ ኦኬ እዚ ቅድሚ ደርግ ምምጽኡ ጀብሃላ ሻዕብያ ድሓርዮም ተፈጢሮም ሻዕብያ ኣለው 17 ዓመት ቅድሚ ደርግ ኣለዋ ሻዕብያ ዓድመ እዚኦም ምስ መንግስቲ ኢትዮጵያ እናተዋግኡ ደም ኣብ መሬትና ይፈስስ ነይሩ ኣብ ትግራይስ ኣክንዲ ልምዓት ዝዝራእ ደም ይዝራእ ነይሩ ዕጽምቲ ሰብ ይዝራእ ነይሩ እናወሰኸ ይኸይዱ ብጣዕሚ ዘሕዝነካ ህዝኮ ጀነሬሽን ጥራሕ ይኮንና ሲኢና 1 ሚልዮን ተወዲኡ ቅድሚ 1 ሚልዮን ኣብቲ ናይ መጀመርያ ናይ ኢትዮ ኤርትራ ኮይናት 200,000 ሞይትና ቅድሚ ናይ ኢትዮ ኤርትራ ኮይናት ምስ ደርግ ኣብ ዝነበረ ኮይናት እሳቶም ዝኣመንዎ 60,000 ሞይትና ካብ 60,000 ናብ 200,000 ዓቢና
ካብ 200,000 احتمال ኣብዚ ነበረ ኩናት 1 ሚልዮን ተወዲኡ ትግራዋይ እየ ዝነገርኩ ዘለኹ በቲ ወገን በዚ ወገን ዝሞተ ይሓውስኩ 1 ሚልዮን ተወዲኡ ጀነሬሽን ጋፕ ተፈጢሩ ሕዚ ክንደይ ክኸውን እዩ ንፈልጥ ምክንያቱም ዝበዝሕ ሰብ ገሊኡ ብባሕሪ ናብ ሞት ይኸይድ ኣሎ ገሊኡ ሃዲሙ ናብዚ ነፍሲ ከድሕን ናብ ማእኸል ሃገር ይመፅእ ኣሎ እሞ ገዛ እናሃለዎ እሞ መሬት እናሃለዎ ካብኡ ዝኸፍአ ነገር ድማ እንታይ ተፈጢሩ ኣሎ ሕዚ እንደርታ ራያ ዓጋመ መንድኾን ካፍቲ ትግራይ ትበሃል ካብ ኢትዮጵያ ምንፃል ወሪዶምስ በበይኑ ድማ ክባላዕ ነፃፂሎም እውን እኒዮ ዓብይ ሓደጋ እዩ ናይ እንደርታ ናይ ግዛዕ ምዛዕ እናበልካ ተኸይድካ ፅባሕ ተመሊስካ ናብ ምብላዕ ኢኻ ትኸይድ ሃገራዊ ክኾን ኣለዎም ኣተሓሳስቦኦም ካብ መንደራዊ ወፂኡ ክገፍሕ ኣለዎም ካልኣይ ሶሉሽን ኢለ ዝኣምኖ እዚ እዩ ካብ ዝፀበበ ዕላማ ካብ ዝፀበበ ፕሮግራም ወፂኻ ብሰላማዊ መገዲ ንወለዶ ዝጠቅም ነገር እናመሃዙ ምኻድ ካልኣይ ነገር ክኸውን እዚአን ክልቲአን ተተገይሩት ናይ መጀመርያ ናይ ሰላም መገዲ ይኾን